በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም እግዚአብሔር አምላክ ይብዛሕልኩም ስድራ እግዚአብሔር ከመይ ቀኒኹም ከመይ ኣለኹም ከመይ ናብዛ ሰዓት ያበፂሕኹም ካብ ፅሕና ንብርሃን መስቀሎ ሰላም ኣውደ ዓመት ይግበረልና እግዚአብሔር አምላክና። መዝሙር ናይ መስቀል ክንዘምር ኢና ሓቢርና ንዘምር። በስመ ስላሴ አሚነ በእመቤቴ ማርያም ተማጺነ ክዝምር ማ አምላክ ልሳን ትሆነኒ አሜን። ሆየ ንበለ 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 አይሄድ መሲልዎም ሆየ ንበለ ኣኼብ ኣፀዊዖም ሆየ ንበለ ክፉእ መኺሮም ሆየ ንበለ ጋሓፎም ፀሪጎም ሆየ ንበለ ንመስቀል ከደኣብዩ ሆየ ንበለ ታሪክ ናኸጽዩ ሆየ ንበለ ንድምፁ ሰሚዕና ብብሮ ደመና እነሆ ብርሃኖ ናባና መፀና ሆየ ንበለ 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 ድሕሪ ነዊሕ ዓመት ሆየ ንበለ የለን ንግእስቲ ሆየ ንበለ ኣምሪሓ ሰራዊት ሆየ ንበለ ገወት ኣተፍሪሳ ሆየ ንበለ ንመስቀል መሊኢሳ ሆየ ንበለ ታሪክ ናውሒሳ ሆየ ንበለ ንድምፁ ሰሚዕና ብውእሮ ደመና እነሆ ብርሃኖ ናባና መፀና ሆየ ንበለ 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 በዚኣ ይውቅዐን ሆየ ንበለ ከርተት ናይዛ መስቀል ሆየ ንበለ ኣብዚ ብግዲኦም ሆየ ንበለ ሓይሎም ተጠቂሞም ሆየ ንበለ ንህዝቢ ማሪኾም ሆየ ንበለ ወሲደሞ ዓዶም ሆየ ንበለ ንድምፁ ሰሚዕና ብውእሮ ደመና እነሆ ብርሃኖ ናባና መፀና ሆየ ንበለ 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 ነዚ መሰምዐ ሆየ ንበለ ብሕርቃን ነብዐ ሆየ ንበለ ስዋኤ ኣውጁ ሆየ ንበለ ንህዝቢ ሰሪዑ ሆየ ንበለ መለሰና ክብሩ ሆየ ንበለ ጉድጓድ ፍሒሩ ሆየ ንበለ ንድምፁ ሰሚዕና ብውእሮ ደመና እነሆ ብርሃኖ ናባና መፀና ሆየ ንበለ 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 ነቶም ዝኣመና ሆየ ንበለ መስቀል ክብርና ሆየ ንበለ መስቀል ሓይልና ሆየ ንበለ መስቀል ፅንዓትና ሆየ ንበለ መስቀል በጃኣና ሆየ ንበለ መስቀል መድሓኒት ነፍስና ሆየ ንበለ ንድምፁ ሰሚዕና ብውእሮ ደመና እነሆ ብርሃኖ ናባና መፀና ሆየ ንበለ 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 ተዋድኦ ኣመንቲ ሆየ ንበለ ናይ ክርስቶስ ዓብቲ ሆየ ንበለ ንዑ በዛ ዕለት ሆየ ንበለ ኩላትና ብሕብረት ሆየ ንበለ ናብዚ ዘብፅሓና ሆየ ንበለ ንታወስ ኣምላኽና ሆየ ንበለ
ነቅርብ ምስጋና ሆየ ንበል ንድምፁ ሰሚዕና ብውሮ ደመና እነሆ ብርሃኑ ናባና መጸና ሆየ ንበለ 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 ሆየ ንበለ